ሰላም ዓመት ይግበረልና። ንመላእ ህዝቢ ኤርትራን ሓይልታት ምክልኻሉን ርሑስ ሓድሽ ዓመት፣ ዓመተ ሰላምን ቅሳነትን፣ ዓመተ ዝያዳ ጥንቃቐ ካብ ኮሮና ቫይረስን እናተመነና፣ ካብዚ ቀጺልና ብምኽንያት ሓድሽ ዓመትን በዓል መበል 42 ዓመት ዕለተ ልደት ድምፂ ሓፋሽ ኤርትራን ናይ ዮሃናን ሰናይ ምንዮትን መልእኽትታትኩም ክንቅበል ተዳሊና ኣሎና። ድሮ ኣብ መስመር ተኸታተልቲ ኣለውና። ሃሎ። መርሓባ፣ ሄሎ። መርሓባ። ኣነ ተስፋለም ዘሮም ካብ ሸያተ። ሕራይ፣ ቀጽል። ሕራይ፣ ዮሃና ዲኻ ብላገ? እወ፣ ናይ ዮሃና መልእኽቲ ክትሕልፍ ብምኽንያት ሓድሽ ዓመት፣ ከምኡውን መበል 42 ዓመት ዕለተ ልደት ድምፂ ሓፋሽ ኤርትራ እዩ ሎሚ። እወ፣ እወ፣ እወ። ሕራይ፣ እንኳዕ ድምፂ ሓፋሽ ከዓ መበል 42 ዓመት ክትበፅሕ ኣብቅዓ። ኣሜን። ንኹልና። ትከታተል ዲኻ ድምፂ ሓፋሽ? እወ፣ እወ። ሕራይ፣ ቀጽል። ብምቕጻል፣ ነቦይ ዘርኦም ገብረ ንጉስ፣ ንኣሕዋተይ ኤልሳ ዘርኦም ምስ በዓል ቤታ፣ ግደይ ዘርኦም ምስ በዓል ቤታ፣ ኣፎም ዘርኦም ምስ በዓል ቤቱ፣ ከምኡውን ወጋሕታ ኣብርሃለ፣ ተኽሊት፣ ንበዓልቲ ቤተይ ሰላም ሳህለ፣ ደቀይ፣ ሙሉኣት ቤተሰብ ስድራ ቤትን፣ ከምኡውን ንኣባላት ድምፂ ሓፋሽ። ጽቡቕ። ኣብ ካበይ ከባቢ ኢልካኒ ይቕረታ? ሸሃተ፣ ሸሃተ፣ ንዞባ ሻምበቆ። ሸሃተ። ከመይ ኣሎ እቲ ጥንቃቐታት እስኪ? ኣንጻር ኮሮና ቫይረስ ዝግበር ዘሎ ጥንቃቐታት ከመይ ኣሎ እስኪ ኣብቲ ከባቢኹም? ደሓን እዩ፣ ጽቡቕ። እቶም ዘለዉ ኮሚቴታት ገለ ምስ ምምሕዳር ገለ ማለት እዩ። ጽቡቕ ብልዮም ዘለዉ። ህዝቢ ኸ? ኣብኡ ቁሩብ ህዝቢ? ሸለልትነት ናይ ህዝቢ ክህሉ ኣሎ እንዲ። ምምሕዳር እቶም እንታይ ይበሃል ሰም ከዓ ጽቡቕ ክከታተልዎ ኣለዉ። ሸለልትነት ዝያዳ ዋጋ ከኽፍል ይኽእል እዩ። ብፍላይ ኣብዚ እዋን እዚ ብቐጻሊ ብማዕከናት ዜና እውን ይግለጽ ኣሎ። ድሮ ህይወቶም ዝሰኣኑ ሰለስተ በጺሖም ኣለዉ። እቲ ቁጽሪ እውን እናነሃረ ይመጽእ ኣሎ። ስለዚ ኣብዚ እዋን እዚ ሸለልትነት ብምንም ተኣምር ቦታ ክህልዎ ኣይክእልን እዩ። ብህይወትን ህይወት ሃገር፣ ህይወት ህዝቢ፣ ህይወትካ፣ ህይወት ስድራ ቤት ብሓፈሻ ኣብ ሓደጋ ምውዳቕ ስለ ዝኾነ ግዜ ኣይኮነን ሕጂ ሸለል ምባል። ኣብ ኣስመራ ግን ብጣዕሚ ዘገርም እዚ ናይ ኣፍን ኣፍንጫን ማስክ ንብሎ ተጠቃምነት ኣዝዩ ዝነኣድ እዩ። ብዕቱብ ዳርጋ ተታሒዙ ኣሎ ክበሃል ይከኣል እዩ። ኣብ ካልእ ከባቢታት እውን ብኸምዚ ክተሓዝ እናተተስፎና ንሰናበት። የቐንየልና። ነመስግን። ሕራይ፣ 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 ሰላም፣ የቐንየልና። ሰላም። ሄሎ፣ ሄሎ፣ ሄሎ። ናብታ ሙዚቃ። ኩልና ርሑስ ዓመት ይግበረልና። ርሑስ ዓመት ይግበረልና። ራህዋ ሓጎስ። ሄሎ። መርሓባ። መርሓባ። ዓባይት መዓሾ ካብ ቢንቢና። ጽቡቕ። ከመይ ኣምሲኺ? ርሑስ በዓል ሓድሽ ዓመት። ኣሕቢሮ እግዚኣብሔር ይመስገን፣ ደሓን ኢና። ጽቡቕ። ቀጽሊ። ሕራይ፣ መጀመርያ ንወላዲተይ ልብያ መነ ተስፋይ፣ ቀጺለ ንበዓል ቤተይ ተኽለኣብ ሰሎሞን፣ ንደቀይ መትከል፣ ዓወት፣ ሰነት፣ ንምሉእ ኣሕዋተይ፣ ንዓኹም ከኣ። ነመስግን። ካበይ ትድውሊ ኣለኺ? ካብ ቢንቢና ንዞባ ሻምበቆ። ቢንቢና። ከመይ ኣሎ እስኪ እቲ ጥንቃቐታት? ዝያዳ ሎሚ ጥንቃቐታት ዝሕተተሉ እዋን እዩ። ከመይ ኣሎ ኣብ ከባቢኹም እስከ ንገርና? ጽቡቕ ጥንቃቐ ይካየድ ኣሎ። ኣፍን ኣፍንጫን ምሽፋን ከመይ ኣሎ? እዚ ናይ ማስክ? ኣሎ፣ ዋላ ንሱ ንጥቀም ኢና። ዘይጥቀም የለን። ኣየናይ ይበዝሕ እቲ ቁጽሪ? ተጠቀምቲ ዶ ዘይጥቀምሉ በዝሑ? ዋ፣ ንጥቀም እምበር ንበዝሕ። ጽቡቕ፣ ጽቡቕ። ናይ ብሓቂ እንተ ደኣ ብፍላይ ሓድሽ ዓመት ናይ ሰላምን ቅሳነትን ክንብል እንተኾይንና ዝያዳ ንሕና ኢና ንትግብሮ። እቲ ሰላም፣ እቲ ቅሳነት፣ ኩሉ እቲ ሰብ እዩ ዝትግብሮ። በዚ ኣጋጣሚ እቲ ጥንቃቐና እንተ ደኣ ሓይልና ናይ ብሓቂ ሰላምን ቅሳነትን ዘለዎ ዓመት ክኾነልና እዩ። ነመስግነካ፣ ቀንዴልና። ሕራይ፣ ሰላም። ሕራይ፣ ሰላም። ሄሎ። መርሓባ፣ መን ክብል? ዓወት ይበሃል፣ ካብ ዓዲ ቁራ፣ ዞባ እምነ። ካበይ? ካብ ዞባ እምነ ዓወት። ሕራይ፣ ቀጽል፣ ቀጽል። መጀመርያ ዮሃና ዶ? ጽቡቕ፣ ቀጽል። መጀመርያ ነደይ ወላዲተይ ኣትልዮ። ሕራይ። ኣብ ጀርመን ዝርከብ ዮናስ ሓወይ። ኣብ ኤርትራ ትርከብ ጊደይ ሓትነ፣ ኣብ ዞባ ዓይኒ ጊደይ እና ፍረወይኒ፣ ኣብ ኣስመራ ብርጭቆ። ሕራይ። ብጠቕላላ ከዓ ንምክልኻል ሓይልታት ኤርትራ ይሑስ ሓሙሽተ ዓመት። ጽቡቕ። ሕራይ። ከመይ ኣሎ ጥንቃቐታት ኣንጻር ኮሮና ቫይረስ ኣብቲ ከባቢኹም? ሰላም ጽቡቕ ዘሎ ግን ደሓን እዩ። ስለዚ ዝጎደለ ነገር ኣሎ ማለት እዩ። ኣብዚ እዋን እዚ ሸለልትነት ዝረአየሉ እዋን ኣይኮነን። ናይ ቅድሚ ሕጂ ዘለናዮ እዋንን እቲ ቀዳማይ ክፋል ዝነበረን ሓደ ኣይኮነን። እቲ ቁጽሪ ይዛይድ ኣሎ። ስለዚ ዝያዳ ጥንቃቐ ዝሓትት እዋን እዩ። ብፍላይ 2021 ዓመተ ሰላምን ቅሳነትን ምሉእ ክኾነልና እንተኾይኑ ኣብ ኢድና እዩ ዘሎ ማለት እዩ። ናይ ብሓቂ እቲ ጥንቃቐታት ክሕይል ኣለዎ። ኣሎ፣ ሸለልትነት ኣሎ ብሓቂ። ሸለልትነት እዋኑ ኣይኮነን ሕጂ። ሕራይ፣ ኣዚና ነመስግነካ፣ ቀኒልና። ሄሎ። ሄሎ። ሄሎ፣ ሰላም። መርሓባ። መን ክብል? ሕድራይ ይበሃል፣ ሕድራይ። ካብ ከረን እየ። ካበይ? ካብ ከረን። ሕራይ፣ ቀጽል። ዮሃና ዘቕርብን? ሕራይ፣ ንሱ እዩ እቲ ዕላማ። ርሑስ ሓድሽ ዓመት። ርሑስ ሓድሽ ዓመት ንኹላህና፣ ንህዝቢ ሙሉእ ህዝቢ ኤርትራ። ሕራይ። ንኹሎም ፈተውትና፣ ኩሎም ኣሕዋትና፣ ኩሉ ሰላም ሙሉእ ሓይልታት ምክልኻል ኤርትራ። እወ፣ ጽቡቕ። ዝያዳ ንስድራይ ኣብ ኣንተሮ ዝርከቡ ሙሉእ ህዝቢ ኤርትራ ንዮሃናኑስ። ሕራይ፣ ኣብ ከባቢኹም ከመይ ኣሎ እዚ ናይ ኩነታት ናይ ኮሮና ቫይረስ ጥንቃቐታት ከመይ ይኸይድ ኣሎ? ኣተባባዒ ድዩ ዘሎ? ኣተባባዒ፣ ብጣዕሚ ጽቡቕ፣ ብጣዕሚ ጽቡቕ። ኩሉ እተን ኣገባባት ናይ ምጥንቃቕ ዝበሃላ ከመይ ትግበር ኣለዋ? ኩሉ ምሉእ እዩ ዘሎ። ኩሉ በቲ ተዋሂብዎ ዘሎ መምርሒታት፣ ኩሉ ምስ ማስክ ዝኾነ ምንቅስቓስ እውን ከምቲ ዝተባህለ መምርሒ ብጣዕሚ ጽቡቕ እዩ ዝኸይድ ዘሎ። ኣብነታዊ እዩ ዘሎ ክበሃል ይከኣል ድዩ? ትኽክል፣ ብጣዕሚ ጽቡቕ እዩ ዘሎ። ከምዚ ተዋሂብዎ ዘሎ መምርሒታት ልክዕ ብኡ ተጠቂሙ እዩ ዝኸይድ ዘሎ እቲ ሰብ ሕጂ። ጽቡቕ፣ ብኡ ይቕየድ ኣሎ በቲ ሕግታት። እወ፣ በቲ ሕጊ ተቐይዱ ብትኽክል ከም ዝተዋህቦ መምርሒ እዩ ዝኸይድ ዘሎ። ጽቡቕ፣ ጽቡቕ። ነመስግን፣ ቀኒልና፣ ርሑስ በዓል። ሄሎ። ሄሎ፣ ሰላም። ሄሎ፣ ከመይ ኣምሲኹም? መስገን፣ መን ክብል? ኣስሚና ይበሃል፣ ካብ ቃኘው መዓስከር ደንደን። ሕራይ፣ ቀጽሊ፣ ርሑስ በዓል። ሰላም ዶኹም ብል? ጽቡቕ፣ ሕራይ። መጀመርታ ስድራ ቤተይ ማለት እዩ፣ ኣቦይ ኤፍሬም ሃይለ፣ ማማይ ኣባይ ኣስመላሽ፣ እወ። ንሓፍተይ ሳብሪና፣ ንኣብ ዓዲ እንግሊዝ ትርከብ ሓፍተይ ልዋም ተኽሊት ምስ ጓላን ሰብኣያን፣ እወ። ንኹለን መሓዙተይ ፌበን፣ ንዓባየይ፣ ኣባይ፣ ኩሎም ፋሚለይ ብኣይ ዝግደሱ ማለት እዩ። ሕራይ። ንዓኹም ከኣ። ነመስግነኪ። ኣበይ ከባቢ እዩ? መዓስከር ደንደን። መዓስከር ደንደን፣ ጽቡቕ። ከመይ ኣሎ እቲ ናይ ምክልኻል፣ ከመይ ትግምትዮ ወይ ብወገንኪ ትገብርዮ ዘለኺ ጥንቃቐታት ከመይ ይመስል? ጥንቃቐታት ብጣዕሚ ልዑል እዩ ዘሎ። ወላ ቀደም ዝሓልፍ ዝነበረ ሰብ ብዙሕ እዩ ነይሩ። እወ። ኣብ ኣፍ ደገ ስለ ዝኾነ ገዛውተይ ማለት እዩ፣ ኩሉ ስለ ድርዮ። ኩሉ ብዙሕ ሰብ እዩ ዝወጽእ ዝኣቱ ነይሩ። ሕጂ ግን ማራ ጎዲሉ። ምጥቃም እዚ ናይ መሸፈኒ ኣፍን ኣፍንጫን ከመይ ኣሎ? እወ፣ ገለ ገለ ሰብ ኣለዉ፣ ኣይገብሩን እዮም። እንተኾንካ ድዩ ትገብር ገለ ተልካዮም ከዓ፣ ዓቕሊ ድዩ ዘጽበለይ፣ ዓቢዕና ዶ ንሞት ኮይንና ገለ ብሉኻ። እቲ ዓቕሊ ዘጽብብ እቲ ሕማም ምዃኑ ስሒቶም ኣለዉ። እወ። ዓቕሊ ዘጽብብ ጥራይ ዘይኮነ ንሞት ዘቃልዕ እዩ እዚ ኮሮና። ስለዚ ተጸሚምካ ክትገብሮ ብዝምችኣካ ኣገባብ ማለት እዩ። ግድን ኣይኮነን። ኣብቲ ኣጠቓቕምኡ እውን ኣፍልጦ ይሓትት እዩ። እሞ ክሓተኪ ዶ፣ ክሳብ ሎሚ ክንደይ በጺሑ ኣሎ እዚ ቁጽሪ ብኮሮና ቫይረስ ዝተለኽፉ ዜጋታት ኣብ ኤርትራ? ክንደይ በጺሑ ኣሎ? 1300። እስከ ድገምያ። 1302። 20። ሕራይ። ካብዚኣቶም ሓውዮም ዝተፋነዉ ክንደይ እዮም? እስከ ሓውዮም ዝተፋነዉ እወ። 670 ገለ። 676 እዩ። ክንደይ ብሞት ተፈልዮም ኣለዉ? ሰለስተ። ሕራይ። ክንደይ ከ ገና ኣብ ሆስፒታላት ተዓቒቦም ይርከቡ? ተዓቒቦም ዘለዉ ኣብ ሆስፒታል 600 ገለ ንኸውን ኣለዉ። ንፍዕቲ። ግን ገለን ጥራይ ዘይኮነ፣ እቲ ቁጽሪ ብልክዕ ክንፈልጦ ኣሎና። ኣብቲ ምክልኻል እውን ጠቓሚ ስለ ዝኾነ። እወ፣ ሚኒስትሪ ጥዕና ዘቐጻል ሕጂ ሓሊፋትኒ። እወ፣ ጽቡቕ፣ ዶም ጽቡቕ። ክሳይ ከፊተ እምበር። ማዕከናት ዜና ምክትታል ኣገዳሲ እዩ። እቲ ሕማም ናበይ ገጹ ከም ዝኸይድ ከም ዘሎ ዝእምት ስለ ዝኾነ፣ እቲ ጥንቃቐታት እውን ብኡ መንጽር ክኸውን። ኣዚና ነመስግነኪ፣ የቐንየልና። ሕራይ፣ ርሑስ በዓል። ርሑስ በዓል። ራህዋ ሓጎስ ሙሉእ ጥዕና ፍቕሪ ሰላም ትምኒት ኩልና ርሑስ ዓመት። ሃሎ። ሄሎ። ሃሎ፣ ሰላም። መን ክብል? ሓፋሽ። መን ክብል? ጸጋይ ወልደማርያም። ጸጋይ ወልደማርያም ካበይ እዩ? ሓዋጹ፣ ሓዋጹ። ካብ ሓዋጹ፣ ጽቡቕ። ርሑስ በዓል። ዕቢሉ፣ ዕቢሉ ዘወደይ። ሕራይ፣ በዚ ኣጋጣሚ እንታይ ተሕልፎ ናይ ዮሃና መልእኽቲ ኣለካ? በዚ ኣጋጣሚ በዓቲ ጥሪ ዮሃና ክብል ዝደሊ ብርሃነ ወልደማርያም፣ ግርማይ ገብረመስቀል፣ ጥዑም ዝጎበዘ፣ ሓዋጹ፣ ንኹሎም ደቂ ሓዋጹ ኣብ ማዕድና ዝርከቡ ማሰኛ ጠዓመ ተወልደ፣ ከሰተ ከሓሰ ምስ ክብርቲ በዓልቲ ቤቱ ቅድሳን ጓል ኣቦኻ ዳኘው ደርዓ፣ ሚካኤል ኣድሓኖም፣ ኣኽሊሉ ክፍለማርያም፣ ወይዘሮ ግምጃ ተስፋገርግስ፣ ንኹሎም ኣብ ኣቡነ ዝርከቡ ከዓ ከበደ ብርሃን፣ ሚልክያስ፣ ንኹሎም እንዳ ቀሺ። ጽቡቕ። ከመይ ኣሎ እዚ ናይ ምክልኻል ኣብ ከባቢኹም፣ እዚ ኣንጻር ኮሮና ቫይረስ ከመይ ኣሎ? ብጣዕሚ፣ ብጣዕሚ ጽቡቕ፣ ጽቡቕ፣ ጽቡቕ ይካየድ ኣሎ። ብፍላይ ኣመሓደርቲ ሓዋጹ ነብሶም ከይበቀቑ ንህዝቢ ከኣልዩ፣ ዋላ ብጽርግያ ክሓልፍ ከለዉ ነብሶም ከይበቀቑ እዮም፣ ምሉእ ለይቲ እዮም ክሓድሩ ዝውዕሉ። ብፍላይ ምምሕዳር ሓዋጹ ዝምስገኑ ስራሕ እዮም ዝሰርሑ ዘለዉ። ኣብ ኣጠቓቕማ እዚ ናይ መሸፈኒ ኣፍን ኣፍንጫን ከመይ ኣለኹም? ብጣዕሚ 100 ካብ 100። እሞ ንኻልእ ኣብነት ክኸውን ይኽእል እዩ። የስ። ጽቡቕ። ኩሉ ዝዓረድ፣ እዚ ኩሉ ሓላፊ ዝኸይድ ኩሉ እንዳፈተሹ እዮም ዝሓልፍዎም ዘለዉ። ሕራይ። ብጣዕሚ ክእለት ይሃቦም ጥራሕ። ሕራይ። ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ኣብ ኤርትራ ክንደይ በጺሑ ኣሎ? 1320። ጽቡቕ። ካብዚኣቶም ሓውዮም ዝተፋነዉ ክንደይ እዮም? 620፣ ዝሞቱ ከዓ ኖ፣ ሰለስተ። እስኪ ሓንሳብ፣ ካብዚኦም ሓውዮም ዝተፋነዉ ክንደይ ኢልካኒ? 680። ሓጊዛትካ ኣላ፣ ልክዕ ረኺባታ ኣላ እሳ። ወረጃ እያ እዛ በዓልቲ ቤተይ፣ ክብርቲ እያ። ወረጃ ዝኾነት በዓልቲ ቤተይ። ጽቡቕ፣ ጽቡቕ። እዚ ንቕሓት እዚ ኣገዳሲ እዩ። እቲ ቁጽሪ ቀጻሊ ብሚኒስትሪ ጥዕና ዝወሃብ ሓበሬታ፣ እቲ ቁጽሪ ከነጽንዖ ክንክእል ኣለና። ክንደይ ብሞት ተፈልዮም ኣለዉ? ሰለስተ ተጎዲኦምና ኣለዉ። ኣራይ። ኣብ ሆስፒታላት ክንደይ ተዓቒቦም ይርከቡ ኣለዉ? 626። 641። ስለዚ እዚ ቁጽሪ እዚ ከዛንየና ይግባእ ዶ ትብሉ? ኣይዛንየናን። ስለዚ ሎሚ ሸለልትነት ዝበሃል ክስማዕን ክረአን ዘይብሉ ምዃኑ እቲ ቁጽሪ እውን ይሕብረና ኣሎ። እሞ ርሑስ ሓድሽ ዓመት ይግበረልና። ምስ ናይ ጥንቃቐኡ ኣዚና ነመስገን። ሕራይ፣ ሰላም። ሃሎ። መርሓባ ከርም ጀሚል። መርሓባ፣ ድምፂ ሓፋሽ ኤርትራ ኩሉ ሓደ እዩ። መን ክብል? እወ፣ እወ፣ እድሪስ ከንገብ የፈስ። እድሪስ ካበይ እዩ? ሽዕብ፣ ሽዕብ። ካብ ሽዕብ። ጽቡቕ። ከመይ ኣለኻ? ማሻለ ጽቡቕ። ርሑስ ዓውደ ዓመት ይግበረልና። ንድምፂ ሓፋሽ ከማን በልቀናን መነላ። ሕራይ፣ ናይ ዮሃና መልእኽቲ ኣለውካ? እወ፣ እወ፣ ንዓካ ዮናስ ኣብርሃም ሓጎስ። ነመስግን፣ ክብረት ይሃበልና። ንዮናስ ገብረ ኣልፋ፣ ንኤፍሬም ግዜ፣ ንዳዊት ተስፋ፣ ድምፂ ሓፋሽ ዝከታተለኩም ፈልጣኩም። ጽቡቕ። እወ፣ ንሲማ ዑስማን ዓንደ፣ ንጳውሎስ ናሳባይ፣ ንመሓመድ እድሪስ መሓመድ፣ ንወደይ ሳልም እድሪስ ከንገብ ዓሰብ ዘሎ፣ ንመላእ ህዝቢ ኤርትራ። ጽቡቕ። ኣዚና ነመስግን። ከመይ ኣሎ ጥንቃቐታት ኣብ ከባቢኹም? ኣብ ከባቢና ጽቡቕ እዩ ዘሎ። ምምሕዳር በሉ፣ ኩሉ ተዋሂዱ ይሰርሕ ኣሎ። ህዝቢ ከማን ብኣገባብ ይኸይድ፣ ብኣገባብ ይመጽእ። ብጣዕሚ ጽቡቕ እዩ ዘሎ። ኣሃ፣ ጽቡቕ። ኣዚና ነመስግን። ይመላእዮ። መርሓባ፣ ይመላእ። ሕራይ፣ ርሑስ ሓድሽ ዓመት። ሄሎ? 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 ሰላም፣ መን ክብል? ኣልማዝ ይበሃል። ኣልማዝ ካበይ እዩ? ካብ ኣስመራ። ሕራይ፣ ቀጽሊ ኣልማዝ። ኣቤት? ቀጽሊ፣ እሰምዓኪ ኣለኹ። ርሑስ ሓድሽ ዓመት። ኣሜን፣ ኣሕቢሩ፣ ኣሜን፣ ኣሜን፣ ዮናስ፣ ኣሜን። ዓመተ ሰላም፣ ዓመተ ራህዋ ንግበረልና። ዓመት ኣሜን። ምትእኽኻብ፣ ምትሕቑቋፍ ይግበረልና። ኣሜን። ሕራይ። ናይ ዮሃና መልእኽቲ ኣለወኪ? ሓራይ፣ እወ፣ እወ። ጽቡቕ፣ ቀጽሊ። ሓራይ፣ ሓራይ። ንኣሕዋተይ ኣብ ወጻእን ኣብ ውሽጢ ዓድን ዝርከቡ፣ ምስ ደቆም፣ ምስ በዓልቲ ቤቶም፣ ንኹሎም ደቂ ገዛውተይ፣ ገዛ ማንዳ ጥልያን፣ መሳርሕተይ ኤርፎርስ ብምሉኦም፣ ንምሉእ ህዝቢ ኤርትራ፣ ምስ ደቆም ሞያ ክርያ ዝርከባ ሰናይት፣ በላይነሽ፣ ፍረወይኒ፣ ኣብርሀት፣ ሚካል፣ ምስ ደቀን፣ ሚኒስትሪ ዜና ትሰርሕ ኤደን ነጋ፣ ምስ ሓፍታ ሄበን ነጋ፣ ምስ በዓል ቤታ ዮሃና፣ ንኹሉ ሙሉእ ህዝቢ ኤርትራ። ኤደን ነጋ፣ እዛ ቴክኒሻን ምሳና ዘላ? እወ፣ እወ። ተመርዕያ ድያ? ኖ፣ ኖ፣ ሓፍታ ፌቨን ነጋ። ፌቨን። ዘይሰማዕናያ ከይከውን እዩ። ፌቨን ኤደን ኣደናጊሩኒ። እወ፣ እወ። ሰንቢደ ጸኒሐ፣ ኖ? ኤደን ዛምሳኹም ደላ። ፌቨን ከኣ ሓፍታ። ጽቡቕ፣ ጽቡቕ። ኣዚና ነመስግን። ከመይ ኣሎ እዚ ጥንቃቐታት ትብሊ? ንኣብነት ናትና ትዕዝብቲ ነንሕድሕድና እውን ንጠማመት ኣሎና። እዚ ናይ ኣፍን ኣፍንጫን ብዕቱብ ተታሒዙ ከም ዘሎ ንርኢ ኣሎና። ግን ኣብ ገለ ኣብ ኣጠቓቕማ ከምዛ ቀድም ኣቢላ እውን ጠቒሳቶ ነይራ፣ ዓቕልና ዘጽበና ዝብሉ ዝጸልእዎ ኣይሰኣኑን እዮም እሞ፣ እንታይ ትብልዮም ነገረ መንገድኺ? እወ፣ ንቁሩብ ግዜ ስለ ዝኾነሲ ብትዕግስቲ ንኹሉ ተጻዊርናስ ነዚኣ ሽግር እዚኣ ክንሓልፋስ ንኽእል ኢና። እንተ ደኣ ብጥንቃቐን ብሓልዮትን እንተ ደኣ ኸይድናስ እዛ ሽግር እዚኣ ክትስገር እያ። ጽባሕ ንጎስ ንዕወተላ ኢና ይብል። ሰኣን ጥንቃቐ ህይወት ክሓልፍ፣ ክሳራ ከጋጥም፣ ካብዚ ዝዓቢ ክሳራታት የለን። ሕጂ ግዜ ሸለል መለል ኣይኮነን። እቲ ዜና ብሚኒስትሪ ጥዕና ዝወጽእ ሓበሬታ ቀጻሊ ንከታተሎ ኣሎና። ብጣዕሚ። ሚኒስትሪ ጥዕና ነዚ ሓበሬታ እዚ ክዝርግሕ ከሎ ክሳብ ክንደይ ኣብ ከመይ ኩነታት ኣሎ እቲ ሕማም፣ ክሳብ ክንደይ ጥንቃቐ እውን ይሓትት ንምዝኽኻር ተባሂሉ እዩ። ንእግረ መንገደይ ክሓተካ ቅረታ ብተደጋጋሚ ንብሎ ኣሎና። ክንደይ እዩ በጺሑ ዘሎ ብኮሮና ዝተለኽፉ ዜጋታትና? ሽሕን 200ን። 100 ጉዲልኪ፣ 120 ኣጉዲልኪ ኣለኺ፣ 1320 በጺሑ ኣሎ። 1320። እወ፣ ካብዚኦም ሓውዮም ዝተፋነዉ ክንደይ እዮም? ሓውዮም 600ን ገለን፣ ሶሪ። 76 ክጽንዑ ኣለዎም። እወ። ክንደይ ብሞት ተፈልዮም ኣለዉ? ሰለስተ። ሰለስተ። ዳርጋ ዝበዝሕ ነዚ ኣጽኒዕዋ ኣሎ። እወ። እቲ ጥንቃቐ እውን ዝያዳ ክሕይል። እሞ ኣዚና ነመስግነኪ፣ ክብረት ይሃበልና። ርሑስ ሓድሽ ዓመት። ኣሜን፣ ኣሜን። ሕራይ። ሄሎ። ሄሎ። ሄሎ፣ ሰላም። ድምፂ ሓፋሽ። ድምፂ ሓፋሽ፣ መን ክብል? ኣብርሃም ገረ ኣልፋ፣ ከመይ? ርሑስ ሓድሽ ዓመት፣ ቀጽል። ከመይ ከ? ጽቡቕ ኣሎና፣ ቀጽል። ብጣዕሚ ን42 ዕለተ ልደት ድምፂ ሓፋሽ ቀዳምነት እንቋዕ ኣብጽሓክ ክብላ። ኣሜን። ኣሕቢሩ። 2020 ወዲና፣ 2021 ምብጻሕና ኸኣ ንምሉእ ህዝቢ ኤርትራ ብጣዕሚ እንቋዕ ኣብዚ ኣብጽሓካ ይብል። ኣሜን። ኣሕቢሩ። ከመይ ኣሎ ጥንቃቐታት ኣብ ከባቢኹም? ከባቢ ናይ ኣፍንጫ ጽቡቕ እንዲ ዝቕጽል ዘሎ፣ ከምዚ ኩላህና ንዕዘቦ ዘለና። እወ። ሕጂ እንታይ ይተርፍ ኣሎ ወይ እንታይ ከ ክጉስጎስ ኣለዎ? እቲ ህዝቢ ኤርትራ ካብቲ ሕማም ወይ ካብቲ ሞት ክድሕን እንተ ደኣ ኮይኑ፣ እታ ኣልኮል፣ ማይ ምስ ሳሙና ትብል ክትጉስጎስ ኣለዋ፣ ክትቅጽል ኣለዋ። ግድን። ሓደ እንታይ ኣሎ፣ ሓደ ሓደ በዞም መንእሰያት ኣብዚ ሜዳታት ኩዕሶ፣ በቲ ምምሕዳራት ድዩ ብኻልእ ካልእ እውን፣ እዚ ግምታት ክወሃብ ኣለዎ። እዚ ብዓብዪ ይብሉ፣ ብንእሽቶ ይብሉ፣ እቲ ሕማም መጽእ ስለ ዝኾነ፣ እዚ ቁሩብ ግምት ክወሃቦ ኸኣ ጽቡቕ እዩ። ብዝኾነ ምምሕዳራት እዞም ኩዕሶታት ዝጻወቱ ዘለዉ፣ ግደፍ ኢልካዮም መገዲ ከማን ኣየሕልፉኻን እዮም። ኣብዚ ከኣ ኣሎ ዘይምጥንቃቕ ሓደ ሓደ ጸገም ኣሎ። እዚ ናይ ኣፍን ኣፍንጫን ምሽፋን ብዕቱብ ተታሒዙ ዘሎ ኣብ ምንቅስቃስ ጥራይ ኮይኑ እዩ ዝስምዓና። ምኽንያቱ ኣብ ከተማ ክትወጽእ ከለኻ፣ ኣብ ሹቕ ክትወጽእ ከለኻ ጥራይ እዩ ዝሕጸር ዘሎ። እዚ ብመሰረቱ ፍርቂ ጥንቃቐ እውን ክንብሎ ንኽእል ኢና። ኣብ ከባቢና፣ ኣብ ገዛና እውን ካብ ኣፍና፣ ካብ ኣፍንጫና ክፍለ ከም ዘይብሉ ብዙሕ ዝዘንግዖ ይመስል። ስለዚ ኣብ ምንቅስቃስ ጥራይ ዘይኮነ ኣብ ከባቢና ወላ ኩዕሶ ድዮም ዝፃወቱ ዘለዉ፣ ቀዳማይ ነገር ካብ ገዛ ኣይትውፁ እዩ ዝብል እቲ መልእኽቲ፣ መምርሒ። ዝኾነ ይኹን ሰብ ኣገዳሲ ጉዳይ እንተዘይኮይኑ ዘይስጋእ። ገሊኡ ግን ነዚ ሸለል ዝብሎ ኣሎ። ጥራይ እቲ ናይ ምጥንቃቕ ጥራይ ዝመስሎ እምበር ካብ ገዛ ዝኾነ ይኹን ሰብ ክወፅእ ከም ዘይብሉ ብዘይካ ንዘይስገር ጉዳያት። ስለዚ እዚኣ ክትስመረላ ዘለዋ እያ። ካብ ገዛ ምውፃእ ማለት ንሓደጋ ምቅላዕ እዩ ኣብዚ እዋን እዚ። ሓቂ። እወ፣ ስለዚ እዚኣ ክንትግብራ በዚ ኣጋጣሚ ትውስኽዎ እንተለኩም። እወ፣ እዚኣ ግድን እምበር ንዝኾነ ኤርትራዊ ወይ ንዝኾነ ወዲ ሃገር ግን እኮ እዩ ዝምልከት። እቲ ሕማም ንሓደ ንሓደ ኣይብልን እዩ። ኩሉ እቲ ጥንቃቐ ብኩሉ ብሓበሬታ ምሉእ ኣብ ገዛ ኹን ኣብ ደቅኻን ወድኻን ሸልኻ ኸ እንታይ ከም ዘለዎ ወይ እንታይ ከም ተሰኪሙ ዘሎ ትፈልጥ። ኣብ ገዛ ጥራሕ ኣብ ደገ ጥራሕ ዘይኮነ ኣብ ካንሸሎኻ ኹን ኣብ ገዛኻ ኹን ኣብ ገዛኻ ጥራይ ናታ ክትበልዕ ክትሰቲ እውን እታ ብኢድካ ተሰቢንካ ጥራሕ ክትበልዕ ክትሰቲ እዩ ዘሎ። እሱ እኮ እዩ ዘሎ ፀገም። እቲ ሕማም ኣበይ ከም ዘሎ ስለ ዘይፍለጥ እዩ። እወ፣ ሕጂ እዚ ግን ኣብ ካንሸሎኻ ኹን ኣብ ስድራኻ ምሳኻ ዝወዓለ ኣበይ ውዒሉ ምሳኻ ይሕወስ ኣለውን እዚ ክፍለጥ ክኽእል ኣለዎ። ብርግፅ ንቆልዑ ጥራይ ኣይትውፁ ኢልካ ንስኻ ደገ ደገ ምባል እዚ ሕጂ ሓደገኛ እዩ። እወ፣ እንታይ ውሕስነት ኣለካ ንስኻ ኸ? ንኣኻ እንኦምን ሓንቲ እያ። ኮታሲ ብሓፂሩ እዚ ክጥንቀቀሉ ዘለና ከም ኤርትራውያን እቲ ኣብ ዝደሓረን ዝቐደመን ንሕና ከም ዝቐደመ ግበረልና ኢና ክንብል ንኽእል። ዝቐደመ ሲ ብጣዕሚ ኢና በዲህዎ ነይሩ። እዚ ተባዕን ጅግናን ህዝቢ ኤርትራ ወይ መንግስቲ ኤርትራ ወይ ሚኒስትሪ ጥዕና። እዚ ዳሕረዋይ ከዓ ቁርብ ናህርታት ዘሎ መስል፣ እቲ ናህሪ ከዓ ከምዚ ናይ ዝቐደመ ግበረልና ክንብል እንተኮይንና ጥንቃቐታት ከም ኤርትራውያን መጠን ጥንቃቐታት ዝበሃል ከነሕድር ክንክእል ኣለና፣ ክንብድሆ ክንክእል ኣለና። እቲ እንኮ ፈውሲ ናይዚ ሕማም እዚ ንክታበት ምፅባይ ዘይኮነ እቲ ዝወሃብ መምርሒ ምትግባር ጥራይ እዩ። ምትግባር ንሱ እዩ፣ ንሱ እዩ። ኩላህና እንዲና ሓደ ዘይኮንና ኮይና ፀገም ኣሎ። ገለ ክብሮ ገለ ከዓ ሸለል ብሎ ከምቲ ሓሚሙ ዝመውት ወይ ሓሚሙ ዝድቅስ ኣይመስሎን እዩ። ገለ ገለ ክትርኢ ከለኻ ኮታ ኮታ ጥሒስዎ ዝኸይድ ይመስሎ። ናብ ነብስኻ ክሳብ ዝመፀካ ምፅባይ ንሱ እዩ። ሓደገኛ እዩ። እሞ ኣዚና ነመስግነኩም። ርሑስ ሓድሽ ዓመት ይግበረልና ንኩልና ምስ ናይ ጥንቃቐታቱ ኣዚና ነመስግን። ኣረይ፣ ኣሜን። ዓመት ዘበነ ሰላም ዘበነ ራህዋ ይግበረልና። ኣብቲ መዓዲ እንኸልባና ምስ ቀረብና መሊሱ ደምቀልና ድሙቕ ብርሃን ዝእመን ወጋሕታ ፍረ ሓያል ጻዕሪ ፍረ ምዕቡር ያታ። ሰነት ሓዳስ፣ ሰነት ኼር ወበርከት፣ ሰነት ዓፍየት ወጥጋብ እበያ። ሄሎ። መርሓባ። መርሓባ። ሄሎ። ሄሎ። ራህዋ ሓጎስ ሙሉእ ጥዕና ፍቕሪ ሰላም ትምኒት ኩልና ርሑስ ዓመት ይግበረልና። ንቕጽል ኣሎና ዝኸበርኩም ሰማዕትና። ሄሎ። ሄሎ። ሄሎ፣ ሰላም። ሰላም። መን ክብል? እወ፣ ድምፂ። ሰናይ። ኣቤት? ዞባ ማእከል። ሰናይ ካብ ዞባ ማእከል። ኣራይ፣ ካበይ ቦታ ማለት እዩ? ካብ ኣስመራ ስታድዮም። ኦ፣ ጽቡቕ። ከመይ ኣለኻ ሰናይ? እግዚኣብሔር ይመስገን። ኣራይ፣ ጽቡቕ። ርሑስ ሓድሽ ዓመት ሰናይ። ኣሕቢሩ። ኣራይ፣ ቀጽል። ብመጀመርታ ሰላም ክብሎም ደሊ ንስድራ ቤተይ ኣብ ውሽጥን ሃገርን ኣብ ወጻእን ዝርከቡ፣ ንሓወይ ድማ ኣብ ሳዋ ዝርከብ 34 ዙርያ እሰይ ተስፋብርሃን፣ ካልእ ድማ ንሓይልታት ምክልኻል ኤርትራ፣ ንሓኻይምና፣ ንኹላትኩም ንዓኹም ከኣ። ኣዚና ነመስግን። ሰናይ፣ ክንደይ ክፍሊ ኢኻ ተማሃራይ? 10ይ። 10ይ። ከመይ ኣሎ እስኪ ኣብ ከባቢኹም? ብፍላይ እዚ ኣጠቓቕማ ናይ ኣፍን ኣፍንጫን ማስክ ከመይ ኣሎ? ሕጂ ብጽኑዕ እንድዩ ዝኻየድ ዘሎ፣ ግን ሓደ ሓደ ኣለዉ፣ ኣብዚ ትሕቲ ክሳዶም ገለ ዝገብርዎሲ፣ ንሳቶም ክጥንቀቑ ገለ ይብል ኣሎ። ብወገንካ ኸ ከመይ ኣለኻ እስኻ? እግዚኣብሔር ይመስገን ጽቡቕ። ኖ፣ ሕራይ፣ ኣብ ምጥንቃቕ እምበር። ኣብ ምጥንቃቕ 100 ካብ 100 ጽቡቕ ኣለኹ እየ ኣነ ዝብል፣ ብጥንቃቐ እኸይድ ኣለኹ። ኦ፣ ጽቡቕ። እዚ ናይ ኣፍን ኣፍንጫን ማስክ ኣጠቓቕማኻ ከመይ ይመስል እስኪ? ክሳብ በዓል ዱኳን እንድየ ኣነ ሕጂ። ኢደይ ጓንቲ ግሎቭ ገይረ፣ እወ። ማስክ ገይረ እጥቀም ኣለኹ። በዓል ድኳን ኢልካኒ፣ ኣብ ድኳን ትሰርሕ? እወ። ሕራይ፣ እስኪ እቶም ዓማዊልከ መሸፈኒ ኣፍን ኣፍንጫን ከይገበሩ እንተመጺኦም? እወ፣ ሕጂ ከይገበሩ። ኣገልግሎት ትህብዎም ወላ? ኣይንህቦም ኢና። ኣብታ ወረቐት ብሕጊ ዝመጸትና ኣላ፣ እወ። ሓበሬታ እዚኣ ኣንብብዋ፣ ብዘይ ማስክ ዝመጸ ኣይትሃቡ ስለ ዝብሉና፣ ኣይንህበኩምን ኢና። ኣይንህበኩም ኢና ኢልና ተመለሱ ንብሎም፣ ገይሮም ይምለሱ። ኣሃ። ኣብ ኣጠቓቕማ ኸ እስከ ከመይ ኢኻ? ንኣብነት ሓንቲ ማስክ ወይ እዛ መሸፈኒ ንብላ ዘሎና፣ ከመይ እዩ ክጥቀመላ ዘለዎ ሰብ? ሕጂ እወ። በብዓይነቱ እንድዩ እቲ ማስክ፣ እወ። ዩዝ ኤንድ ትሮው ዝበሃል ኣሎ፣ እወ። ጨርቂ ኮይኑ ኸኣ ዝሕጸብ ኣሎ። ኣሃ። ሕጂ ዩዝ ኤንድ ትሮው ተኾይኑ ትድርብዮ፣ ጨርቂ እንድሕር ኮይኑ ኸኣ ክልተ መዓልቲ ዲኻ ሰለስተ መዓልቲ ተጠቂምካ ሓጺብካ ካልኣይ ግዜ ኸኣ ትጥቀመሉ። ኣውጽእ ምእታው ከም ዝበልካዮ ኣብ ትሕቲ መንከሶም ዝገብርዎ፣ እንደገና ዝእትውዎ፣ ምስ ሰብ ይራኸቡ፣ ገለ ሕዙ፣ እንደገና ነቲ ማስክ ሕዝዎ፣ እዚ ክሳብ ክንደይ ሓደገኛ እዩ ትብል? ተጠንቀቑ ጥራይ እየ ክብሎም ዝኽእል ኣነ። ኣሃ፣ ኣራይ። ሰናይ፣ ኣዚና ነመስግነካ። ቀንዴልና፣ ርሑስ ሓድሽ ዓመት። ኣሜን። ኣራይ፣ ኣራይ። ሃሎ? ሃሎ? ሄሎ? ሃሎ፣ ሰላም? ሄሎ፣ ሜላት ሲራክ ካብ ኣስመራ። መን? ሜላት። ኣራይ፣ ካብ ኣስመራ። ቀጽሊ። ኦኬ፣ ዮሃና ክብል ደልየ ነይረ። ኣራይ። ብመጀመርታ ወላዲተይ ሰናይት ክፍለዝጊ፣ ኣቦይ ሲራክ ገብረማርያም፣ ዓባየይ ሃርያ ሰቋር፣ ሓወቦታተይ ሳምሶም ገብረማርያም ምስ ሰበይቱን ደቁን፣ ነሞይ ሳባ ገብረማርያም፣ በዓል ቤታን ደቃን፣ ንኣሕዋተይ ኣይዳ ሲራክ፣ ሚካል ሲራክ ምስ በዓል ቤታን ደቃን፣ ነኮታተይ ዝተወልደ ክፍለዝጊ ምስ ሰበይቱን ደቁን፣ ንሓትነታተይ በረኸት ክፍለዝጊ፣ ፍሮን ክፍለዝጊ፣ ኣብረት ክፍለዝጊ ምስ ደቀን፣ ንጓል ሓትነይ ፌቨን ነጋ፣ ከምኡውን ብፍላይ ዮሃና ክብላ ዝደሊ ቴክኒሻን ሚኒስትር ዜና ኤደን ነጋ ምስ መሳርሕታ። ጽቡቕ። ዮሃና ክብል እየ። ከምዚ ኣውሎ ኮይኑ፣ ከምዚ በል ብሎ እሞ ሰዶ ኢሉ ከኣ ዝደግሞ። ጽቡቕ እዩ ብሓቂ። ርሑስ ሓድሽ ዓመት። ከመይ ኣሎ እቲ ጥንቃቐታት ኣብ ከባቢኹም እስከ እስኺ እንታይ ተስተውዕሊ? ኣብ ከባቢና እኮ ብጣዕሚ ጽቡቕ እዩ ዘሎ። ጽቡቕ ኣሎ? ማስክ ክንወጽእ ከለና ጥራይ ዲና ክንገብሮ ዘሎና ወይስ ኣብ ዝኾነ ይኹን እዋን እዩ? ኣብ ዝኾነ ይኹን እዋን ክንገብሮ ኣለና እየ ዝብል ኣነ። ትጥቀሚ ዶ እስኺ ቀጻሊ? ያ፣ እወ፣ ይገብር እየ። ምሉእ መዓልቲ ጌርክያ ትውዕሊ? ኖ፣ ኣብ ገዛ የውፅኦ እንደ ከም ሓቂ። እወ። ግን ርሕቀተይ ሓልየ እየ ዘውፅእ። ጽቡቕ። ሕራይ። ኣዚና ነመስግነኪ፣ የቐንየልና። ሕራይ። ሕራይ፣ ርሑስ ሓድሽ ዓመት። ሃሎ። ሃሎ። ሃሎ፣ ሰላም። ከመይ ውዒልኩም? መስገን፣ ከመይ ኣምሲኻ? መን ክብል? ማሕራይ ገረመድህን ይበሃል፣ ካብ ሓውሲ ከተማ ሰምዲ። ኣራይ፣ ንስኹም ካብቶም ዓማዊል እናኾኑ ዝመጹ ዘለዉ እዮም ካብቶም ቀወምቲ ዓይነት። እግዚኣብሔር ይመስገን ኩልና። ሕራይ፣ ርሑስ ሓድሽ ዓመት እሞ። ኣሕቢሩ ንመበል 21 እንቋዕ ኣብጽሓና፣ ንድምፂ ሓፋሽ ከዓ መበል 42 እንቋዕ ኣብጽሓና ንኹልና ዮሃና። ኣሜን። ኣሕቢሩ። ኣብ ውሽጥን ወጻእን ዘለዉ ንኹሉ መላእ ህዝቢ ኤርትራ፣ ንሓይልታት ምክልኻል ኤርትራ ከዓ ብዓብዩ። ኣሜላ። እንታይ ኣሎ ኣብ ከባቢኹም? ከመይ ኣሎ እቲ ጥንቃቐታት? ጥንቃቐ ብዓንተቦ እውን ደሓን ነይሩ፣ ሸለል ኣይበልናን። ሕጂ እውን ብጽኑዕ ሒዝናዮ ኣለና። ካብቶም ኣባላት ኢና። እወ። ብጣዕሚ፣ ነንሕድሕዱ እቲ ኣባል እዩ ዝተባህለ እውን፣ ብሶሎ ይጓየ እዩ ዘሎ። ኣበይ ኣሎ እንኳን ንሱ ነቲ ህዝብስ ንሱ ከማን ኣበይ ኣምስዩ ኣበይ ውዒሉ ኢልና ኢና ንተሓላሎ። ብጥንቃቐ ንኸይድ ኣለና ኢና ንብል። ጽቡቕ። እስከ ካብቲ ጥንቃቐታትኩም ንኻልኦት እውን መምሃሪ ክኸውን እንታይ ይግበር? እቲ ጥንቃቐ ክትብሉ ከለኹም ንኣብነት እንታይ እንታይ እዩ ዝትግበር ዘሎ? እወ፣ ሕጂ እቲ ማስክ ምግባር፣ ካብ እኩብ ዝኾነ ነገር ዋላ ብክልተ ድዩ ብሰለስተ፣ ወይ ብእኩብ ብዝኾነ መንገድታት ንኹሉ ኣብ ዝግበር ጉዳይ ምትእኽኻብ እውን ንኹሉ፣ ክግበር ከም ዘይብሉ፣ ክቀራረብ ከም ዘይብሉ፣ ዝኾነ ሰብ ከዓ ማስክ ክገብር ከም ዘለዎ ኢና ንኸይድ። ክሳብ ክንደይ በሪኹ ኣሎ ትብሉ ኣብ ከባቢኹም እዚ ንቕሓት? ብጣዕሚ ዋላ እቲ ህዝቢ እውን ተደጊፍዎ፣ ኣሎ ኢና ንብል። ምኽንያቱ፣ ንሓላፍነት ናይ ነብሱ እውን ዘይፈልጥ ሰብ የለን። ሕጂ ብጣዕሚ እቲ ህዝቢ ተደጊፍዎ ኣሎ። ሰብ እውን ብጣዕሚ ካባና ንላዕሊ፣ ተደጊፍዎ ኣሎ ኢና ንብል። ንሕና ብጣዕሚ ሕማቕ ከዓ ኣይረኣናን፣ ጽቡቕ ኣለና፣ ክንወጾ ምዃንና ኢና ከዓ ንኣምን። ሕራይ ቀጻሊ መራኸቢ ብዙሃን ትከታተሉ ምዃንኩም ንግምት። እዚ ኣብ ኤርትራ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክንደይ በጺሑ ኣሎ? 1320። ኣሃ። ካብዚኦም ሓውዮም ዝተፋነዉ ክንደይ ኣቢሎም ይኾኑ? 676። ክንደይ ብሞት ተፈልዮምን ኣለዉ? ሰለስተ። ክንደይ ኣብ ሆስፒታላት ተዓቒቦም ይርከቡ? 646 መስለኒ ከይጋገም። ኣወ። ጽቡቕ፣ 41 ኣለዉ። እሺ፣ ሕራይ። ኣዚና ነመስግነኩም። ናይ ብሓቂ ትድነቑ ኢኹም። ነመስግነኩም። ሕራይ፣ ቀንዲ ኣብቲ፣ ከምዚ ገይሩ ክገንን እንድሕር ኮይኑ ግን ከምዚ እወ። በዓል ኣደይ መን ኢኹም ትብልወን፣ ቁሩብሲ ኣብቲ ሓበሬታ ነቲ ሕማም ሰዓል ድዩ ረስኒ ድዩ ኣብቲ ድምፂ ሓፋሽ እውን ከም ተዋስኦን ገለ መለንሲ እንተተርእይዎ እቲ ሰብ እውን ብቐሊሉ ክሓምም ከሎ እዚ ዶ ሒዙካ ኣሎ ኢሉ እውን ብቐረባ ናብቲ ሕክምና ክወስዶ ምኸኣለ ነይሩ መስለኒ። ኣሃ፣ ጽቡቕ፣ ጽቡቕ ምኽሪ። ሓበሬታ ቁሩብቲ ኣንፈትሲ መዓልታዊ ኮነ ዋላ ኣብ ዝኾነ ጉዳይሲ ምስቲ ድምፂ ሓፋሽ ፈነው እንተትገብሩሉስ ነቲ ህዝቢ ሓጋዚ ምኾነ ይብል። ጽቡቕ ርእይቶ እዩ። ናይ ብሓቂ ክብረት ይሃበልና። ነመስግነኩም፣ ኣቐኒልና። ርሑስ በዓል። ኣሕቢሩ ንኹልና መላእ ህዝቢ ኤርትራ። ሕራይ፣ ሕራይ። ፍረ ሓያል ጻዕሪ፣ ፍረ ምዕቡይ እያ። ዝኸበርኩም ተኸታተልትና፣ ኣብ ናይ ዮሃና መልእኽትኹም ኣብ ምቕባል ንርከብ ኣሎና። ሃሎ። ሄሎ። ሃሎ፣ ሰላም። ሄሎ። ሰማዕኪ ኣለኹ፣ መን ክብል? ሳምራዊት ደበሳ ይበሃል። ሳምራዊት? ከመይ ውዒልኩም? ጽቡቕ። ካበይ ትድውሊ ኣለኺ? ካብ ቤት መኽኣ። ኣራይ፣ ቀጽሊ። መጀመርታ ንስድራ ቤተይ፣ ንማማየ፣ ንባባየ ሰላም ክብሎም እደሊ። ማማየ ገነት ሰለሙን፣ ባባየ ደበሳይ ገብረሚካኤል፣ ከምኡ እውን ንዝፈትዋ ዓባየ ቅዱሳን ዘርአ፣ ከምኡ እውን ግምጃ መሓሪ፣ ነኮታተይ፣ ነሞታተይ፣ ንሓወቦታተይ፣ ንሓትነታተይ፣ ዝፈትዋ ሓትነይ ኣብ ኣዲስ ኣበባ ዝርከባ ናጽነት ሰለሙን፣ ሰምሃር ሰለሙን፣ ከምኡ እውን ደቀኮይ ኬብሮን ኣብ ኢትዮጵያ ዝርከብ፣ ሳይሞን ኣብ ባረንቱ ዝርከብ፣ ናሄር ኣብ ኣስመራ ዝርከብ ሰላም ክብሎም እደሊ። ዝፈትዎ ኣኮይ ኣብ ኣሜሪካ ዝርከብ ኪዳነ ሰለሙን፣ ዝፈትዎ ሓወቦይ ኣብ ስዑዲ ዝርከብ ኣብርሃም። ጽቡቕ። ከምኡ ክንደይ እውን ክፍሊ ኢኺ? ሕጂ ንሳልሳይ። ኣራይ። ከመይ ኣሎ እስኪ እቲ ጥንቃቐታት ኣብ ከባቢኹም? እንታይ ኣስተውዒልኪ? ብኣኺ እሞ ክንጅምር። ከመይ ትጥንቀቒ ኣለኺ? ጽቡቕ። ኣነ ብወገነይ ኣይወጽእን እየ ካብ ገዛይ፣ ኣብ ገዛይ ይውዕል። ጥንቃቐታት እንዳገበርኩ፣ ከምኡ እውን ዝተዓዘብክዎ ሓሳብ ገለ ገለ ሰባት ማስክ ዘይገብሩ ኣለዉ፣ እሶም እውን ክገብሩ ኣለዎም። ካልኦት ይገብሩ እዮም። ጥንቃቐታት ክንገብር ኣለና ብሓቂ ይብል። ሕራይ፣ ብፍላይ ከክንዳኽን ዝኾኑ ቆልዑ እንታይ መልእኽቲ ተሕልፍሎም? ኣብ ገዛኹም ኮፍ በሉ፣ ብግቡእ ኣጽንዑ፣ ትምህርትኹም እውን ኣይትረስዑ፣ ከተጽንዕዎ ብግቡእ ኣለኩም፣ ጥንቃቄታት ከኣ ግበሩ፣ ኣይትውጽኡ ከኣ እብላ። ንፍዕቲ፣ ኣገዳሲ ዝኾነ መልእኽቲ ኣሕሊፍኪ ኣለኺ። ርሑስ ሓድሽ ዓመት ይግበረልና። የቐንየልና እዛ ጓለይ። ንዓኹም እውን፣ ሕራይ። ህዝቢ ኤርትራ። ነመስግን። የቐንየልና። ዝኸበርኩም ሰማዕትና፣ ኣስታት 6 ደቓይቕ ተሪፈናና ኣለዋ። ሓደ ክልተ ክንቅበል። ሃሎ? ሄሎ። ሃሎ፣ ሰላም። ድምፂ ሓፋሽ ከመይ ኣምሲኹም? መስገን፣ መን ክብል? ማዕድን ይበሃል። ማዕድን? እዋ። ጽቡቕ ሽም። ርሑስ በዓል። ኣሜን፣ ኣሜን፣ የሕቢሩ። ሕራይ፣ ቀጽሊ፣ ማዕድን። እሺ፣ ርሑስ ሓድሽ ዓመት መጀመርታ ንኹልኹም። ኣሕቢሩ ንኹልና። ቀጺለ ድማ ንወለደይ ብምልኦም። ሕራይ። ንብምልአን መሓዙተይ፣ ንብምሉእ ቤተሰበይ ዮሃና ይብል። ጽቡቕ። ከመይ ኣሎ እዚ ናይ ምክልኻል ኣብ ከባቢኹም? እንታይ ተስተውዕሊ? ብኣኺ ክንጅምር። ደሓን እዩ። በዚ እኮ ቅድሚ ሕጂ ስጋብ ሕጂ ዝኾነ ነገር የለን። ደሓን እዩ። ኣበይ ከባቢ እዩ? ኣብዚ ደቂ ዘሩ ኣለኩ ዓንሰባ። ኣሃ። እንታይ ይመስል እቲ ጥንቃቐታት እስከ ንገርና፣ ትዕዝብትኺ? እወ፣ ክሳብ ሕጂ ጽቡቕ እዩ ዘሎ። ወላ ሓንቲ ሽግር ዘጋጠመ የለን። ደሓን እዩ። እቲ ምክልኻል ደሓን ኣሎ? እወ፣ ደሓን ኣሎ። ኣራይ፣ እሞ ይመላእዮ ዘብል እዩ። ኣዚና ነመስገን። እሺ፣ ቴንክ ዩ። ኣራይ፣ ኣራይ። ሄሎ? ሄሎ? ሄሎ። ሄሎ፣ ሰላም። ሄሎ፣ ደሓን ዶ ኣምሲኹም? መስገን፣ መን ክብል? መምህር ነኣምን ተስፋዝጊ እበሃል፣ ካብ ባረንቱ እየ። ጽቡቕ። ነኣምን፣ ከመይ ኣለኻ? ደሓን ዶ ኣለኻ ዮናስ፣ ከመይ ኣለኻ? እንታይ ደኣ ደሃይ ኣጥፊእካ? ደሓን እዩ። ዋ፣ ደሓር ከኣ ተረከብቲ እባ ክንገብር ሕጅስ። ከመይ ኣለና? ተረከብቲ እሞ ምስ ኣረከብኩም ኢኹም እምበር፣ እ? እወ፣ እወ። ፈለማ መጀመርታ እንቋዕ ንመበል፣ ማለትሲ፣ 2021 ኣብቅዓና። ኣሜን። ቀጺሉ፣ መበል 42 ድምፂ ሓፋሽ ኤርትራ እንቋዕ ድምፂ ሓቂ ኣብዚ ኣብቅዓና። ኣሜን። ኣሕቢሩ። ልዕሊ ኩላ ከኣ ኣብቶም መወዳእታ ከይትርስዓና፣ ብፍላይ እታ ድምፂ ሓቂ ትብል ደርፊ ናይ ወዲ ትኹል ናይ ብሓቂ ኢና ንፈትዋ፣ ኣብቲ መጨረሻ ክትገብረልና። ሕራይ፣ ጽቡቕ፣ ጽቡቕ። እንታይ ይደሊ ዮናስ፣ ብፍላይ ኣብዛ ናይ ሕጂ ናይ ዮሃና ንመላእ ህዝቢ ኤርትራ እየ ድብል ኣነ፣ ንወለዲ፣ ንደቀይ፣ ንስድራ ኢልና ሕጂ ዘይኮነ፣ ምልእቲ ህዝቢ ኤርትራ እወ። እንቋዕ ኣብቅዓና እየ ዝብል። ጽቡቕ። ካብዚ ቀጺልና ናይ ኮሮና ግን ህዝቢ ኤርትራ ከምዚ ንሪኦ ዘለና ምስቲ ቁጽርና ውሕድ ግን ተባዓት ዝኾንና ህዝቢ ስለ ዝኾንና፣ እቲ ትብዓትና ኸኣ ናይ መወዳእታን ናይ መጨረሻን ምእንቲ ከምኡ ዝበለ ደምዳሚ ሓሳብ ምእንቲ ክንወስድ ኩላህና እቲ ንቕሓት ጥራይ ዘገድሰና። ሕጂ ማለት ገለገለ ዝተረፈና ኣይነጉድልን ማለት ኣይኮነን። ኩሉ ሰብ ኢድ ምሕጻብ ፈልጥ እዩ፣ ምፍንታት ናይ 2 ሜትሮ ፈልጥ እዩ። ብኩሉ ዓይነት ቋንቋ እውን ይመሓላለፍ ስለ ዘሎ ጸገም የለን። ኣብ ትግባረ ሕጂ ኣብ ምንታይ ቁሩብ ሃስያ ኣብቲ ሕጽር ኣቢለ ክነግረካ፣ እቲ ዓበይቲ እውን ዝሰምዑ እንድዮም ቁሩብ ኣብ ናይ ቆልዑት ግን ስክፍታ ኣላትና። እዚ ናይ ብሓባር ምጽዋት ገለ፣ እዚ ወለዲ ዝያዳ ዕቱብ ገይሮም ተደኣ ሒዞሞ፣ ኩልና እቶም ከነመርዖ ንሓስብ፣ እቶም ውራያት ክንገብር ንደሊ፣ ኤርትራ ካብዚ ቁጽሪ እዚ ሰለስተ ሰብ ተጎዲኦምና ተባሂሉ ከመይ ቆጭቆጭ ይብለና ኣሎ? እዚ ቀረባ ግዜ ናይ 9 ወርሒ ወላ ሓደ ኣይድሞተና ሰብ የለን ኢልና ናይ ብሓቂ ኣፍ ልብና ነፊሕና ዝጸናሕና፣ ሕጂ ብሓደ ምስ ጀመረ ብደቀምሓረ ተሰነይን ኣስመራን ከኣ ከምዚ ንሰምዖ ዘለና ኮይኑ ኣሎ። ከምኡ ምእንቲ በዚ ቁጽሪ እዚ ጠጠው ክብለልና ግን ነፍሲ ወከፍ ስድራ ቤት ሕጂ ንቕሓት ጥራይ ዘድልየና። ጎስጓስ ዘይኮነ ሕጂ ከምዚ ንግበር ንተሓጸብ ገለ ኩሉ ፈሊጥዎ እዩ። እወ። ኣነ ብጭቡጥ ክነግረካ እዚ ማስክ ከመይ ጌርካ ኣብ ባረንቱ ሲ ብጭቡጥ ገይረ እዚ ናይ ጋሽ ባርካ ወኪለ እኳ ይዛረበካን እየ፣ ምኽንያቱ ነፍሲ ወከፍ እሱ ስለ ዝፈልጥ ሰብ ግን እወ። ብትዕዝብተይ እየ ዝዛረብ። ኣብ ጋሽ ባርካ ክትሪኦ ከለኻ እቲ ማስክ ኣገባብራን ኩሉ እቲ ኣከያይዳን ካብ ኣቑርደት ከምዚ ባረንቱ ከምዚ ኮይኖም ተሰነይ ከምዚ ኮይኖም ክበሃል ከሎ ኣብ ማስክ ኣጠቓቕማን ገለን ትሪኦ ኢኻ። ኣበይ እቲ ሽግር ግን ገለ ገለ ብፍላይ ኣብ ህጻናት፣ እቶም ህጻናት ዝያዳ ወለዲ ኢና ክነእምኖም ዘለና። ካብ ቤት ትምህርቲ ንምንታይ 9 ወርሒ ቀሊል ኣይኮነን። ሓደ ዓመት ሙሉእ ኣካዳሚክ ይር ኢና ጠጠው ኢልና ዘለና። እዚ ኣካዳሚክ ይር እዚ ከቢድ ክሳራ እንዳጋጠመና ከሎ ነዚ ኩሉ ክሳራ ሸፊና ሪካቨር ጌርና እንድሕር ክንምለስ ኮይና ንደቅና ኩላህና ጥራይ ኢና ማለት ሕጂ ንቕሓት ጥራይ ዘገድሰና። እታ ንቕሓት ከኣ ኩላህና እቲ ብሚኒስትሪ ጥዕና ዝወጽእ ኣገባበተን ብዞባታት ድወጽእ ብኮሚቴታት ድወጹን ኩሎም ኣባላት ፖሊስ ጠጠው ኢሎም ዘለዉ ቅድሜና ንኩሉ ሓለዋ ዝገብሩ ዘለዉ ንምንታይ እዮም? ድሕነት ኤርትራ ከምዛ ንሪኣ ዘለና ብልጽቲ ኮይና ክትወጽእ። ስለዚ ዝኾነ ሰብ ሰለስተ በጺሕና ራብዓይ ክሳራ ስለ ዘይንደሊ ህዝቢ ኤርትራ ኣብዚኣ ብንቕሓት ጥራይ ኩሉ ሰብ ናይ ነፍሲ ወከፍ ንቕሓት ኣድልየና ኮይኑ ይስምዓኒ። ጽቡቕ፣ ንኣምን ተስፋዝጊ እቲ ዝበሃል ኢልካ ወዲእካዮ ስለ ዝኾንካ፣ ከምቲ ድሕሪ ዋጣ ዝዋጢ ኣይከዋጥን ከውጠጢ ዝበሃል፣ በዚ ናትካ ክንድምድም ኢና ሎሚ። ኣዚና ነመስግነካ፣ ክብረት ይሃበልና። ርሑስ ሓድሽ ዓመት። ርሑስ ሓድሽ ዓመት የሕቢሩ ንኩላህና። ሕራይ። የቐንየለይ። ሕራይ፣ ሕራይ፣ መርሓባ። ሕራይ። ዝኸበርኩም ሰማዕትና፣ ፈነወና ክዛዘም ሓንቲ ደቂቕ ተሪፋ ኣላ። ኣብ መስመር ሓደ ከም ዘሎ ኤደን ትሕብር ኣላ። ሃሎ። ሄሎ፣ ድምፂ ሓፋሽ፣ ከመይ ኣምሲኹም? መስገን፣ መን ክብል? ትምኒት ይበሃል። ኣሃ፣ ትምኒት። ትምኒት፣ ከመይ ኣምሲኹም? ቋሚት ዓሚል ናይዚ መደብ ኢኺ። ቴንክ ዩ፣ ቴንክ ዩ። ናይ ኣነ ድምፂ እኳ ሓፋሽ። መስመር ስለ ዝኣበየኒስ ዳርጋ ቀዋሚት ዘይኮንኩስ። ይተሓዘኪ ክኸውን እዩ። እወ፣ ግዜ ትኸደካ ስለ ዘላ፣ ኣነ ዮሃና ዝብሎም ኣካላት ንኹሉ ህዝቢ ኤርትራ ምስ ሓይልታት ምክልኻሉ፣ ብፍላይ ከዓ ነቶም ኣብ መወሸቡ ማእከላት ዘለዉ ምሕረት የወርደሎም፣ ነቶም ዝሓወዩ ከዓ ሙሉእ ምሕረት ይግበረሎም። መላእ ህዝቢ ኤርትራ ግን ምሕረቱ ውሪዱ የተሓቋቁፈና ይብል። ንዓኹም ከዓ ስፔሻሊ ብጣዕሚ እቲ ዘድሊ ኢንፎርሜሽን ብግቡእ ናብቲ ህዝቢ ተብፅሑ ብምህላውኩም ንስኹም እውን ካብቶም ኣዝኹም የውሃና ዝግባኣኩም ስለ ዝኾነ ቴንኪዩ። ብሩኽ ምሸት ዮናስ። ነመስግነኪ። ኣብ 2021 ከዓ ድሮ ጀሚርኪ ኣለኺ ተሳትፎ ሎሚ ዕለት 1 እዩ። ቀጻሊ እወ። ክኸውን ንምነየልኪ፣ ዕድመን ጥዕና ንምነየልኪ። ነመስግነኪ የቐኒለይ፣ ትምኒት። የቐኒለይ። ኣራይ። ዝኸበርኩም ሰማዕትና፣ ሓፈሻዊ መደባትና እንዛዝመሉ ሰዓት 9:30 ኮይኑ ኣሎ። ርሑስ ሓድሽ ዓመት ንኹልና፣ ጥንቃቐና እናሓየልና እናበልና ንሰናበት። ልዋም ለይቲ ንኹልና። ዓወት ንሓፋሽ።